ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ቃልሲ ህዝቢ ኤርትራ ካብ ቃልሲ ናይ ህዝቢ ቪየትናም ብዝተፈላለየ መልክዕ ከም ዝጽንክርን፣ ኤርትራዊ ተጋዳላይ ከኣ ብዝለዓለ ዕጽፊ ካብ ቪየትናማዊ ተጋዳላይ ከም ዝበልጽ፣ ሓደ ወጻእተኛ ናይ ዝሃቦ ምስክርነት ብጭብጢ ኢና ንሎሚ ከነቕርበልኩም። እዚ ወጻእተኛ እዚ 10 ረቋሒታት ከም መለክዒ ብምውሳድ እዩ ንኤርትራዊ ተጋዳላይ ምስ ቪየትናማዊ ተጋዳላይ ብምንጽጻር፣ ኤርትራዊ ተጋዳላይ ነቲ ኣዝዩ ዝጸንከረ ኩነታት ዝሰገረ ተቓላሳይ ምዃኑ ምስክርነቱ ዝህብ ዘሎ። ነዚ ኣብ መለክዒታት ዝሰፈረ መመዛዘኒ ነጥብታት ከም ታሪኽ ንኹሉ ኤርትራዊ ስለ ዘገድስ፣ ብወገንኩም ነዚ ትሕዝቶና እዚ ሼርን ላይክን ክትገብርዎ፣ ከምኡ ኸኣ ነዛ ቻነልና ክሳብ ሕጂ ሳብስክራይብ ዘይገበርኩምን ሓደስትን ዝኾንኩም ሳብስክራይብ ክትገብርዋ ንላበወኩም። ሕጂ በሉ ናብቲ ወጻእተኛ ምስክርነቱ ዘስፈረሉ ጽሑፍ ክንሰግር። ሰናይ ምክትታል። ዓብደላ ዓሊ ኣልሳሪ ኣምባሳደር ሪፓብሊክ የመን ኣብ ኤርትራ እዩ። እዚ ኣምባሳደር እዚ ታሪኽ ኤርትራ ብደቂቕ ዝተኸታተለን ዘጽንዐን እዩ። እዚ የመናዊ ኣምባሳደር ናይ ኤርትራ ታሪኽ ጥራሕ ኣይኮነን ኣንቢቡን ብደቂቕ ኣጽኒዑን። ንቓልሲ ናይ ቪየትናም እውን ብተመሳሳሊ ዘጽንዐን ዘንበበን ዝተኸታተለን እዩ። ነዞም ኣብ ክልተ ጫፋት ናይ ዓለምና ዝርከቡ ተጋደልቲ፣ ማለት ተጋደልቲ ኤርትራን ተጋደልቲ ቪየትናምን ብምንጽጻር ድማ እዩ ንኤርትራዊ ተጋዳላይ ብሉጽ ተቓላሳይ ክብል ስያመ ዝሃቦ። ኣብ መፋርቕ መበል 20 ክፍለ ዘመን፣ ጸሓፊ ጉዳያት ወጻኢ ርእሰ ሓያል ኣሜሪካ ዝነበረ ጆን ፎስተር ዳላስ፣ ህዝቢ ኤርትራ ከም ኩላቶም ህዝብታት መሰል ርእሰ ውሳነ ዝግብኦ እኳ እንተኾነ፣ ንግሎባዊ ስትራተጂን ረብሓታትን ኣሜሪካ ተባሂሉ ምስ ኢትዮጵያ ኤርትራ ብፈደሬሽን ክትቁረን ከም እተወሰነ ተዛሪቡ ነይሩ እዩ። በዚ ቅሉዕን ዘይፍትሓውን ውሳነ ዝተቖጥዐ ህዝቢ ኤርትራ፣ ናይ ናጽነት ባህጉን ሕጋዊ መሰሉን ንምርግጋጽ ክቃለስ ብምውሳን፣ ምስቲ ፈደሬሽን ኣፍሪሱ፣ ኣብ 1962 ዓመተ ምህረት ንኤርትራ ዝጎበጣ ሃጸይ ሃይለ ስላሴን ብገንዘብን ስንቅን ኣማኸርትን ፖለቲካን ዲፕሎማስን ዝድግፍዎ ዝነበሩ ኣሜሪካን ምዕራባውያንን ኣብ ረጽሚ ኣተወ። ሃጸይ ሃይለ ስላሴ ናይ ኢትዮጵያ ኣብ 1974 ዓመተ ምህረት ምስ ተዓልወ፣ ብድሕሪኡ ስልጣን ዝሓዙ ወተሃደራት እውን ካብ ሕብረት ሶቭየትን ንሳ እትመርሖ ምብራቓዊ ደንበን ብዝረኸብዎ ገዚፍ ሓገዝ ኣጽዋርን ወተሃደራውያን ኣማኸርትን ንኤርትራ ብሓይሊ ንምግዛኣ ደማዊ ኲናት ኣካይዶም። ጉዳይ ኤርትራ ጠመተ ማሕበረሰብ ዓለም ከይረክብን ንኽርሳዕን ጽዒሮምን ኣብ ልዕሊ ህዝቢ ኤርትራ ኣስካሕካሒ ግፍዕታት ፈጺሞምን። እዚ ኹሉ ግን ብሳላቲ ምዑትን ዘይዕጸፍን ቃልሲ ህዝቢ ኤርትራ ከይተዓወተ እዩ ተሪፉ። ስርዓታት መግዛእቲ ኢትዮጵያን ሓገዝቶምን ንኤርትራ ብውሽጣዊ ምክፍፋል ኣዳኺሞም፣ ኣብ ትሕቲ ቁጽጽሮም ንምእታው ዝከኣሎም ሰሪሖም እዮም። ሓድነት ህዝቢ ኤርትራ ብሸርሒ ብሄርን ቋንቋን ሃይማኖትን ዘሪጎም፣ ቃልሱ ንናጽነት ንምድኻም እውን ብዙሕ ፈቲኖም እዮም። እዚ ሸርሒ እዚ ግን ሳላ ስጡም ሓድነት ህዝቢ ኤርትራን በሊሕ መሪሕነቱን ተመኪቱ እዩ። ነዚ ኹሉ ማሕለኻታት ሰጊራ ናጽነታ ዝተጎናጸፈት ኤርትራ ሎሚ ብሓድነትን ጽንዓትን ህዝቢ ከም ኣብነት እትጥቀስ ሃገር እያ። ህዝባ ንዘይከኣል ብድሆታት ሰጊሩ፣ ብገዛእ ቅልጽሙ ናጽነት ሃገሩ ኣረጋጊጹ፣ ነቲ ብዓመጽ ዝተነፍጎ ሕጋዊ መሰል ርእሰ ውሳኔኡ ክውን ብምግባር፣ ከም ኩላቶም ህዝብታት ዓለም ስሙ ኣብ ካርታ ዓለም ብኽብሪ ከም ዝሰፍር ገይሩ እዩ። እቶም ንኤርትራ ብምኽንያት ስትራቴጂያዊ ኣቀማምጣን ምቹእ ክሊማዊ ትዕድልታን ንፍሉይ ረብሓታቶም ከተገልግል ምስ ኢትዮጵያ ዝቖረንዋ ርእሰ ሓያላን፣ ብቓልሲ ህዝቢ ኤርትራ ስዕረት ተጎልቢቦም፣ ዕረ እናጠዓሞም ንልኡላውነት ኤርትራ ተቐቢሎም እዮም። ኣብዚ ጽሑፍ እዚ ነቲ በይኑ ኣንጻር ሓያላት ተዋጊኡ ዝተዓወተ ኤርትራዊ ተጋዳላይ፣ ምስቶም ማእለያ ዘይብሉ ሓገዝ እናረኸቡ፣ ብመኸተኦም ኣብ ዓለም ተፈላጥነት ዘትረፉ ተጋደልቲ ቪየትናምን ኣፍጋኒስታንን እናወዳደርኩ እየ ክገልጾም። ኣብ ዓውደ ውግኣት ዝተሰነዱ ሓቅታት ምስ እንውቀስ፣ ኤርትራዊ ተጋዳላይ ብጅግንነቱን ትብዓቱን ቆራጽነቱን ኣብ ዓለም መዳርግቲ ኣልቦ ኮይኑ ንረኽቦ። ምኽንያቱ፣ ነቲ ኣብ ጸሊም ኣፍሪቃ ዝሓየለ ተባሂሉ ዝንገረሉ ዘይተኣደነ ኣጽዋርን ኣማኸርቲ ውግእን እንተላይ ፊናንሳዊ፣ ፖለቲካውን ዲፕሎማስያውን ፕሮፓጋንዳውን ደገፍ ዝነበሮ፣ ብሃገራት ምዕራብን ምብራቕን ዝሕገዝ ሰራዊት ስዒሩ ሃገሩ ናጻ ከውጽእ ስለ ዝበቕዐ። ብረታዊ ቃልሲ ህዝቢ ኤርትራ ብሸውዓተ ተጋደልቲ ብ1 መስከረም 1961 ዓመተ ምህረት እዩ ጀሚሩ። ውሑዳት ካብዞም ጀመርቲ ሰውራ ብረት እኳ እንተነበሮም፣ ዝተረፉ ግን ብረት ከይሓዙ እዮም ንቓልሲ ነቒሎም። ኣባላት ፖሊስ ኢትዮጵያ ዝነበሩ ተጋደልቲ ከም በዓል ስዉእ መሓመድ ስዒድ ሸምስን ካልኦትን ተባዕ ስጉምቲ ብምውሳድ፣ ካብ ዕቃበ ኣጽዋር ፖሊስ ኢትዮጵያ ብረት ብምውሳድ ንብጾቶም ብመጠኑ ከዕጥቕዎም ክኢሎም እዮም። ኣምባሳደር ዓብደላ ዓሊ ኣልሳሪ ኤርትራዊ ተጋዳላይ ብሉጽ ተዋጋኣይ ምዃኑ ብብዙሕ መምዘኒታት ኣሕሊፉ ከም ዝመዘኖ እዩ ዝገልጽ። ከም ኣበሃህልኡን መምዘኒኡን ድማ ናብ ምምስራት ተጋድሎ ሓርነት ኤርትራ ብምኻድ እዩ ነቲ ዝነበረ ኩነታት ዝዝክር። ከምዚ ድማ ይብል ኣምባሳደር ዓብደላ ዓሊ ኣልሳሪ። ንሱ ይብል፣ ኣብ ፈለማ ዓመታት ምጅማር ብረታዊ ቃልሲ ዝነበረ ጸገማት ናይ ዕጥቂ ብዝተፈላለየ ብልሓታት ንምፍትሑ ይፍተን እኳ እንተነበረ፣ ምስ ዕጥቂ ስርዓት ኢትዮጵያ ፈጺሙ ዝዳረግ ኣይነበረን። ኤርትራዊ ተጋዳላይ ክሳብ ክንደይ ዕዉትን ብሉጽን ምዃኑ፣ ምስ ተጋደልቲ ቪየትናምን ሙጃሃዲንን ናይ ኣፍጋኒስታን በዚ ዝስዕብ ረቋሒታት ኣነጻጺረ ከቕርቦ እየ ይብል የማናዊ ኣምባሳደር ዓብደላ ኣልሳሪ። መለክዒታቱ ድማ ብብዝሒ ህዝቢ ሓደ ብምባል ይጅመር። ሓደ፣ ብዝሒ ህዝቢ። ህዝቢ ኤርትራ ውሑድ ዓቕሙ ኣወሃሂዱ ምስ ሓሽከት ዓቕሚ ጸላኢ ዝገጠመ እዩ። ኣብ እዋን ብረታዊ ቃልሲ 3.5 ሚልዮን ዝግመት ዝነበረ ህዝቢ ኤርትራ ምስ 77 ሚልዮን ብዝሒ ህዝቢ ኢትዮጵያ ክነጻጸር እንከሎ፣ እቲ ሬሾ 1 ን22 እዩ ነይሩ። ኣብ እዋን ኲናት ቪየትናም፣ ቪየትናማውያን 65 ሚልዮን እዩ ብዝሖም ነይሩ። መጋጥምቶም ኣሜሪካ ድማ 208 ሚልዮን ህዝቢ ነይርዋ። እቲ ሬሾ ብሓርፋፍ ገምጋም 1 ን3 እዩ ዝነበረ። ኣብ ውግእ ኣፍጋኒስታንን ሶቭየትን ኣፍጋናውያን 42 ሚልዮን ብዝሒ ህዝቢ ነይርዎም። ሶቭየታውያን ከኣ 240 ሚልዮን ነበሮም። እቲ ሬሾ 1 ን5ን ፈረቓን እዩ ነይሩ። በዚ መንጽር እዚ ክረአ እንከሎ፣ ኤርትራዊ ተጋዳላይ ምስ ፍጹም ዘይዳረጎ ብዕጽፍታት ዝበዝሖ ሓይሊ ኢትዮጵያ ገጢሙ ዝሰዓረ ምዃኑ እዩ። ክልተ፣ ጂኦግራፍያዊ ርሕቀት። ጂኦግራፍያዊ ርሕቀት ኣብ ውግእ ኣዝዩ ወሳኒ እዩ። ቃልሲ ንናጽነት ኤርትራ ክብገስ እንከሎ፣ ዝበዝሐ መሬት ኤርትራ እንተላይ ስትራቴጂያዊ ቦታታት፣ መዕርፎ ነፈርትን መሰጋገሪ ጽርግያታትን ገማግም ባሕርን ኣብ ትሕቲ ምሉእ ቁጽጽር ሰራዊት መግዛእቲ ኢትዮጵያ ብምንባሩ፣ ንምንቅስቓስ ተጋደልቲ ኤርትራ ኣሸጋሪ እዩ ዝነበረ። እቶም ውሑዳት ተጋደልቲ፣ ሰራዊት ኢትዮጵያ ብቐሊሉ ክበጽሖ ኣብ ዝኽእል ንእሽቶ መሬትን ገማግም ባሕርን ብሚስጥር ክንቀሳቐሱ ግዴትኦም እዩ ዝነበረ። ኣብ ውግእ ቪየትናም፣ ኣብ መንጎ ቪየትናማውያን ተቓለስትን ኣሜሪካን ዝነበረ ርሕቀት ናይ 15,000 ኪሎ ሜተር እዩ። ኣሜሪካ ኣብ ቪየትናም ክትዋጋእ ኣጽዋርን ስንቅን ሰራዊትን ክንድዚ ዝኣክል ርሕቀት እዚ ከተጓዓዕዝ ትግደድ ነይራ። ኣብ ርእሲ እዚ እውን ቪየትናማውያን ካብ ቻይናን ሶቭየት ሕብረትን ካልኦት ሃገራት ምብራቓዊ ደንበን ሓገዝ ኣጽዋርን ሎጂስቲክስን ኣማኸርቲ ኲናትን ረኺቦም እዮም። ብተወሳኺ፣ ግቡእ ወተሃደራዊ ታዕሊም ዝወሰዱ ወተሃደራትን ምልሻታትን ኣብ ጎኖም እናሰለፉ ሓጊዘንኦም እየን። ተቓለስቲ ቪየትናማውያን ኣብ መሬት ቻይናን ካምቦድያን ላኦስን ይዕቆቡን ካብኡ ኸኣ ናብ ቪየትናም እናኣተዉ ይዋግኡ ነበሩ። ኣብ መንጎ ኣፍጋናውያንን መዋግእቶም ዝነበረት ሕብረት ሶቭየትን ዝነበረ ጂኦግራፍያዊ ርሕቀት እንተርኢና እውን 3,368 ኪሎ ሜተር እዩ ነይሩ። ብተወሳኺ፣ ኣፍጋናውያን ካብ ኣሜሪካን ሃገራት ምዕራብን ናይ ሎጂስቲክስን ኣጽዋርን ሓገዝ ክረኽቡ እንከለዉ፣ ካብ ዝበዝሓ እምነት ምስልምና ዝኽተላ ሃገራት እውን ገዚፍ ፊናንሳውን ወተሃደራውን ሓገዛት ረኺቦም እዮም። እዘን ሃገራት እዚኣተን እንተላይ ዝተዓለሙ ምልሻታት ብምስዳድ ሓጊዘንኦም እየን። ኣፍጋናውያን ኣብ ፓኪስታንን ኢራንን ኩነታት ክጽንክር እንከሎ ዝዕቆብሉን ንዳግማይ መጥቃዕቲ ዝወዳደብሉን ደጀናት ነይርዎም እዮም። ብኣንጻር እዚ ግን ኤርትራውያን ተቓለስቲ ካብ ቀረባ ርሕቀት ምስ ዝመጾም ሰራዊት እዮም ዝገጥሙ ዝነበሩ። ኣብ ከባቢኦም ኣብ ዘለዉ ሃገራት ከም ድላዮም ክዕቆብሉ ዝኽእሉ ደጀን እውን ኣይነበሮምን። ዝበዝሓ ሃገራት ዓለም ንኢትዮጵያ ይሕግዛን ምስኣቶም ይደናገጻን ብምንባረን፣ ሰውራ ኤርትራ ዝረኽቦ ዝነበረ ሓገዝ ካብ ወፈያ ተቓላሳይ ህዝቡ ጥራሕ እዩ ዝነበረ። ሰለስተ፣ ሰራዊትን ኣጽዋርን። ኢትዮጵያ በብግዜኡ ዘዕጠቐቶ ሰራዊት ኢትዮጵያ ካብ ጠቕላላ ብዝሒ ህዝቢ ኤርትራ ዝዛይድ እዩ ዝነበረ። ምዕቡል ወተሃደራዊ ታዕሊም ዝወሰደን ኩላቶም ዓይነታት ከበድቲ ኣጽዋርን ሚሳይላትን ዝዓጠቐን ሰራዊት፣ ስንቅን ኣጽዋርን ዘመላልሳ ነፈርትን መራክብን ካልእ መጓዓዝያ እውን ዝውንን ዝነበረ እዩ ሰራዊት ኢትዮጵያ። ብኣንጻሩ ኤርትራውያን ተቓለስቲ ኣብ ፈለማ ካብ ኣጻብዕቲ ኢድ ዘይበዝሑ እዮም ዝነበሩ። ኣብቲ ዝቐጸለ ቃልሲ እውን ቁጽሮም ካብ ዝተወሰነ ኣሽሓት ዝሓልፍ ኣይነበረን። ንኣብነት፣ ኣብ ሻድሻይ ወራር ወይ ወፍሪ ቀይሕ ኮኾብ ቁጽሪ ተጋደልቲ ካብ 13,000 ዝሓልፍ ኣይነበረን። ኣብ ኲናት ኤርትራ ሰራዊት ኢትዮጵያ በብግዜኡ ክሳብ 4,000 ዝኣኽላ ታንክታት፣ ልዕሊ 20,000 ከቢድን ማእከላይን መዳፍዕን ሚሳይላትን ከምኡውን ኣማኢት ነፈርቲ ውግእን ዓሰርተታት መራክብ ውግእን ከም ዘሰለፈ ዝፍለጥ እዩ። ተጋደልቲ ሰውራ ኤርትራ ግን ዝነበሮም ዕጥቂ ውሑድን ፈኮስቲ ብረታትን ኮይኑ፣ ዝበዝሕ ኣብ ውግእ ካብ ሰራዊት ኢትዮጵያ ዝማረኽዎ፣ ኣዝዩ ውሑድ ድማ ካብ ጸሊም ዕዳጋ ዝዓደግዎ ወይ ካብ ሃገራት ከባቢኦም ብሓገዝ ዝረኸብዎ ጥራይ እዩ ነይሩ። ሓይሊ ባሕሪ ኢትዮጵያ ኣብቲ እዋን እቲ ብኣሜሪካ ዝሰልጠነ፣ ብደረጃ ኣፍሪቃን ማእከላይ ምብራቕን ዝሓየለ ሓይሊ ባሕሪ እዩ ዝነበረ። በንጻሩ፣ ተጋደልቲ ኤርትራ ፈጣናት ጀላቡ ተጠቒሞም ምስ ዓበይቲ መራክብ ውግእ ናይ ኢትዮጵያ ገጢሞም ክስዕሩ ዝኸኣሉ እዮም። እቲ ፍልልይ ናይ ጻጸን ሓርማዝን እዩ። ኣርባዕተ፣ ስንቂ። ሰራዊት ኢትዮጵያ እኹልን መኣዛውን ቀለብ ይረክብ ነይሩ እዩ። ተጋደልቲ ሰውራ ኤርትራ ግን ቀለቦም ካብቲ ንባዕሉ እኹል መግቢ ዘይርከብ ህዝቦም እዩ ዝነበረ። ጥሜት መካየድቲ ሰውራ ኤርትራ እዩ ነይሩ። ጨሪሱ መግቢ ዝሰኣነሉ ኣጋጣሚታት ስለ ዝነበረ ድማ፣ ተጋደልቲ ቆጽሊ ግራብን ኣብ ፈቐዶ በረኻታት ዝበቁል ፍረታትን ይምገቡ ነይሮም እዮም። ተቓለስቲ ሰውራ ቬትናምን ሙጃሃዲን ናይ ኣፍጋኒስታንን ግን ዘይከም ተጋደልቲ ሰውራ ኤርትራ እኹልን መኣዛዊ ቀለብን ካብ ደገፍቶም ይቐርበሎም ነበረ። እዚ ኸኣ እቲ ካልእ ረቋሒ ናይ ፍልልይ እዩ። ሓሙሽተ፣ ሸፈነ ሚድያ። ቬትናማውያን ኣብ ዝቃለስሉ ዝነበሩ ብሓገዝ ደገፍቶም መራኸቢ ብዙሃን፣ ጋዜጣን ሬድዮን ቴሌቪዥንን ነይርዎም እዩ። ሙጃሃዲን ኣፍጋኒስታን እውን ኣብ ዓለም ተፈላጥነት ክረኽቡ ዝሓገዘ ናይ ሚድያ ደገፍ ነይርዎም እዩ። ኢትዮጵያ እውን ፕሮፓጋንዳዊ ዘመተ ኣንጻር ሰውራ ኤርትራ እተካይደሉ ናይ ገዛእ ርእሳ ዝተፈላለየ ሚድያታት ነይርዋ እዩ። ኣብ ርእሲኡ ሚድያታት ምዕራባውያን ከምኡውን ምብራቓውያን ደንበ ምስኣ ዝወገነ እዩ ዝነበረ። እቲ ዝገርም ግን ኤርትራውያን ተጋደልቲ ናይ ሚድያ ሓገዝ ይትረፍ ካልእ ሓገዝ እውን ኣይረኸቡን። ካብ ቦታ ናብ ቦታ ሒዞማ ዝንቀሳቐሱ፣ ካብ ምስጢራዊ ቦታ እትፍኑ ድምጺ ሓፋሽ ኤርትራ ዝተባህለት ሬድዮን ውሑድ ተሓቲሙ ዝዝርጋሕ ጽሑፋትን ጥራይ እዩ ዝነበሮም። በዚ ኸኣ እቲ ሓበሬታ ንህዝቦምን መላእ ዓለምን ኣብጺሖምሉ። ተዓዊቶም ከኣ። ሽዱሽተ፣ ፋይናንሳዊ ዓቕሚ። ቬትናማውያን ካብ ቻይናን ሕብረት ሶቭየትን ሃገራት ምብራቕ ኣውሮጳን ኩላተን ሃገራት ምብራቓዊ ደንበን ዓብዪ ፋይናንሳዊ ሓገዝ ረኺቦም እዮም። ሙጃሃዲን ናይ ኣፍጋኒስታን ካብ ሃገራት ዓረብን እስላማውያንን ገዚፍ ፊናንሳዊ ደገፍ ነይርዎም እዮም። ካብ ሃገራት ዓረብን እስላማውያንን ብወለንትኡ ኣብ ጎድኒ ኣፍጋናውያን ኮይኑ ክዋጋእ ዝወሰነ ሰብ እውን ካብ 5,000 ክሳብ 10,000 ዶላር ይወሃቦ ነበረ። እዚ እውን ካልእ ሕቖ ኮይንዎም እዩ ንሙጃሃዲን ኣፍጋኒስታን። ኢትዮጵያ እውን ከም መንግስቲ ካብ ግብርን ቀረጽን ንግድን ቁጠባዊ ምንቅስቓስን ወደባትን ባንክታትን ካልእ ኣገልግሎታትን ዝርከብ ፊናንሳዊ ኣታዊታት ነይርዋ እዩ። ኣብ ርእሲኡ ካብ ሃገራት ምዕራብን ምብራቕን ገዚፍ ደገፍ ትረክብ ነይራ እያ። ኤርትራውያን ተቓለስቲ ወይ ተጋደልቲ ግን ብዘይካ ካብ ህዝቦም ኣብ ውሽጥን ደገን ብወፈያ ዝረኽብዎ ካልእ ሓገዝ ፍጹም ኣይነበሮምን። እዚ ኸኣ እቲ ፍሉይነት ናይ ኤርትራውያን ተጋደልቲ እዩ። ሸውዓተ፣ ዲፕሎማስያዊ ዝምድናታት። ኤርትራውያን ተጋደልቲ ኣብ ዝኾነት ትኹን ሃገር ወግዓዊ ዲፕሎማስያዊ ውክልና ፍጹም ኣይነበሮምን። ቬትናማውያን ግን ኣብ ዝተፈላለያ ሃገራት ዓለም እንተላይ ኣብታ እትዋግኦም ዝነበረት ኣሜሪካ ከይተረፈ፣ ከምኡውን ኣብ ፈረንሳን ብሪጣንያን ኤምባስታት ዝነበሮም፣ ኣብ ውድብ ሕቡራት ሃገራትን ኣህጉራውያን ትካላትን ተሳትፎ ዝነበሮም ተቓለስቲ እዮም። ኢትዮጵያ ምስ ሃገራት ክልቲኡ ደንበታት ድልዱል ዝምድና ዝነበራ እያ። ቀዋሚ ቤት ጽሕፈት ውድብ ሓድነት ኣፍሪቃ ኣብ ኣዲስ ኣበባ ምንባሩ ኸኣ፣ ጉዳይ ኤርትራ ኣፍልጦ ንኸይረክብን ንኽህመሽን ዲፕሎማስያዊ ብልጫ ይህባ ነበረ። ኣብ ኩላተን ትካላት ውድብ ሕቡራት ሃገራት ከኣ ኣባልነት ነበራ። ኤርትራውያን ግን እዚ ኹሉ ኣይምልከቶምን ዝነበረ። እዚ ኸኣ እቲ ካልእ ፍሉይ ናይ ኤርትራውያን ተቓለስቲ እዩ። ነዚ ናይ ዲፕሎማስያዊ ዝምድናታት ናይ ስርዓት ኢትዮጵያ ብምሕምሻሽ ድማ እዮም ኤርትራውያን ተዓዊቶም። እዚ ኸኣ እቲ ፍሉይ ብልጫ ናይ ኤርትራውያን ተቓለስቲ ወይ ተጋደልቲ እዩ። ሸሞንተ፣ መርበባት ርክብ። ርክባት ተጋደልቲ ሰውራ ኤርትራ ብምንቅስቓስ እሙናት ስሩዓት ሰውራን ውፉያት ተጋደልትን እዩ ዝፍጸም ዝነበረ። ብሰንኪ'ቲ ኣብ መላእ ኤርትራ ተዘርጊሑ ዝነበረ ተፍትሽን ሓለዋን ናይ ስርዓታት ኢትዮጵያ ኸኣ፣ እዞም ውፉያት ሰባት ነብሶም ንሓደጋ እናቃልዑ እዮም ናይ ርክብ ስራሓቶም ዝዓሙ ዝነበሩ። ኢትዮጵያ ግን ዘመናዊ መሳርሒታት ርክብ ዝነበራ እያ። ተቓለስቲ ቪየትናም ካብ ቻይናን ሕብረት ሶቭየትን ሰሜን ኮርያን ላኦስን ከምኡውን ካብ ደገፍቶም ምዕቡላት ሃገራት ዝረኽብዎ ዝነበሩ ዘመናዊ መሳርሒታት ኣዝዩ ብዙሕ እዩ። ሙጃሃዲን ናይ ኣፍጋኒስታን ከኣ ካብ ኣሜሪካን ብሪጣንያን እስራኤልን ፈረንሳን ከምኡውን ካብ መብዛሕተን ሃገራት ምዕራብን ዝቐርበሎም ዝነበረ መሳርሒታት ርክብ ኣዝዩ ብዙሕ ነበረ። እዚ ኸኣ ኣብ ርክቦም ኣዝዩ ይጠቕሞም ነበረ። ብኣንጻሩ ግን ተጋደልቲ ኤርትራውያን እዚ ኣይነበሮምን። ነዚ ግን መኪቶም እዮም ተዓዊቶም። ትሽዓተ፣ ቀዳማይ ረድኤትን ትካላት ሕክምናን ውግኣት ኲናትን። ውግኣት ኲናት ተጋደልቲ ሰውራ ኤርትራ ኣብቲ ፈለማ መድረኽ ናይ ቃልሲ ሕክምናዊ ሓገዝ ፍጹም ከይረኸቡ ንነዊሕ መገዲ ይጓዓዙ ስለ ዝነበሩ፣ ከምኡ እውን ባሕሪ ሰጊሮም ናብ የመን ወይ ከሰላ ክበጽሑ ንመስዋእቲ ኣዝዮም ይቃልዑ ነይሮም እዮም። ደሓር ግን ናይ ገዛእ ርእሶም ትካላት ጥዕና ብምምስራት ነቲ ጸገም ከቃልልዎ ክኢሎም እዮም። ብኣንጻር እዚ፣ ውግኣት ተቓለስቲ ቪየትናምን ኣፍጋኒስታንን ብነፈርትን ሄሊኮፕተራትን መካይንን ኣብ ቀረብኦም ናብ ዝነበረ ብቑዕ ትካላት ሕክምና ተወሲዶም ቅልጡፍ ረድኤት ይረኽቡ ነይሮም እዮም። ገለ እውን ናብ ጎረባብቲ ሃገራትን ናብ ዝደናገጻሎም ዝነበራ ሃገራትን ልዑል ሕክምና ንምርካብ ይኸዱ ነበሩ። 10ን ናይ መወዳእታን ነጥቢ፣ ክዳውንቲ ወይ ከኣ ኣልባሳት። ተጋደልቲ ቪየትናም ዝደለይዎ ዓይነት ኣልባሳት እንተላይ ምስ ወቕቲ ዝኸይድ ካብ ፋብሪካታት ቻይናን ሕብረት ሶቭየትን ብሓገዝ ይረኽቡ ስለ ዝነበሩ፣ ጸገም ናይ ክዳን ፍጹም ኣይነበሮምን። ናይ ኣፍጋኒስታን ሙጃሃዲን ከኣ ኣሜሪካን ሃገራት ምዕራብን ይኸድንኦም ነይረን እየን። ሰራዊት ኢትዮጵያ ናይ ሓጋይን ክረምትን ክዳውንትን ጫማን ቡትን ክህልዎም እንከሎ፣ ተጋደልቲ ኤርትራ ግን ቀረብ ጫማን ክዳውንትን ኣይነበሮምን። ዳርጋ ብዕሩቕ ዝባኖምን ጥረ ኣእጋሮምን ብቐዝሕን ቁርን ሆሮርማ ጸሓይን እናተገርፉ፣ እሾኽ እናረገጹን ብመርዛማት ኣትማን እናተነኸሱን እዮም ዝቃለሱ ዝነበሩ። ናይዚኦም ይገርም እዩ። ሓንቲ ባዕላቶም ዘጥረይዋ ጫማ ግን ነይራቶም። ሽዳ እትበሃል ጫማ፣ ፍልጥቲ ናይ ኤርትራዊ ተጋዳላይ ጫማ። በዚኣ ድማ እዮም ተዓዊቶም። ብእግሮም ኣሽሓት ኪሎ ሜተራት እናተጓዕዙ። ኣብ መደምደምታ ክሪኦ እንከለኹ፣ ካብ ዝተጠቕሰ ውሑድ መነጻጸሪ ነጥብታት ክንግንዘቦ እንኽእል እንተሎ፣ ኤርትራዊ ተጋዳላይ ምስቶም ኩሉ ዓይነታት ሓገዝ ካብ ሃገራት ዓለም ዝረኽቡ ዝነበሩ ተጋደልቲ ቪየትናምን ኣፍጋኒስታንን እንተወዳዲርናዮም፣ ብዘይካ ወላ ሓንቲ ሓገዝ ኣብ ድሩት ውሽጣዊ ዓቕምታቶም ተመርኲሶም ብብርቱዕ ኒሕ፣ ሓቦ፣ ጅግንነት፣ ሓድነትን ጽንዓትን ንሓያላት ስዒሮም ዝተዓወቱ ብምዃኖም፣ ኣብ ዓለም እቶም ዝበለጹ ተጋደልቲን ዝሓየሉ ተዋጋእትን ምዃኖም ብልክዕነት ክንድምድም ንኽእል ኢና። ንኤርትራውያን ተጋደልቲ። በዚ ድማ ብሓያል ኣወዳድብኡን ጽፈት ኣመራርሕኡን መሪሕነት ሰውራ ኤርትራ ክምጎስን ክነኣድን ዝግብኦ እዩ። ሳላዚ ኣብ ርእሰ ምርኮሳ ዝኣምን፣ ኣብ ውሽጣዊ ጉዳይ ሃገራት ጣልቃ ፍጹም ምእታው ዘየፍቅድ ሓያል መትከል መሪሕነት ሰውራ ኤርትራ ድማ፣ ሎሚ ኤርትራ ኣብዚ ብኲናት ሕድሕድ ዝተሓመሰ ዞባ ቀርኒ ኣፍሪቃ ደሴት ሰላም ኮይና ንሪኣ ኣለና። ብዓይንና እንምስክሮ እዩ። እዚ ወደሓንኩም። ኣምባሳደር ዓብደላ ዓሊ ኣልሳሪ፣ የመናዊ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ነዚ ትሕዝቶና እዚ ናብ ኩሉ ምእንቲ ክባጻሕ ብወገንኩም ሼርን ላይክን ክትገብርዎ፣ ነዛ ቻነልና ክሳብ ሕጂ ሳብስክራይብ ዘይገበርኩምን ሓደስትን ዝኾንኩም ከኣ ሳብስክራይብ ክትገብርዋ ንላበወኩም። ሰሰናዩ ንኹላትና ኤርትራውያን በብዘለናዮ። ዓወት ንሓፋሽ።